أما كلاي بيت صحفت ماكل مرمرن سندان هزباو جنبار يخون أب تيرافولون ستانتا أوتون زلو تنافرو كترخبو زي تغل سند يلن كتب الزقل عينتن بزحن سئلتات فيديوتات دمتتاتن صحفاتن يزرلو ኣብ 1941 እንግሊዝ ንጥልያን ኣብ ከረና ብዝተገብረ መሪር ርብርብ ስዒሩ ንኤርትራ ኣብ ዝተቋጻጸረሉ እዋን ብዝተሰኣለ ቪድዮ ኣብዚ እዋን እዚ ዘለና ወለዶ ኔረናና ኢልነን ዘይንግምተን እንስሳታት ዘርኢ ብኢጣልያውያን ዝተሰኣለ ስእሊ ዘራፍን ካልእን ገዛእቲ ሓይልታት ሃይለ ስላሴን ደርግን ዝጸሓፍዎ ጥብቂ ምስጢራዊ ሰነዳት ዝተፈላለየ ሰነዳት ህዝባዊ ግንባር ከምኡውን ብውልቀ ሰባትን ትካላትን ዝተጻሕፉን ተጠርኒፎም ናብ ማእከል ምርምርን ስነዳን ህዝባዊ ግንባር ዝተዋህቡን ሰነዳት ይርከቡ መጽናዕቲ ዘካይዱ ተመራመርቲ ናይ ኮሌጃት ተማሃሮን ፍልይ ዝበለ ሰነድ ዝደልዩ ውልቀ ሰባትን ትካላትን ቀንዲ ተጠቀምቲ ናይ ዝትካል እዮም ነዞም ተገልገልቲ ንኽምችእ ጥራይ ዘይኮነ ንመጻኢ ወለዶታት እውን ብቐንዱ ጽፉፍ ስራሕ ንምርካብ ዘመናዊ ቴክኖሎጂ እናተጠቕመ ድማ እዚ ማእከል እዚ ናይ ቀደም ሰነዳት ትሕዝቱ ከይቀየረ ናብ ዲጂታል ቀይሩ ንሓዋሩ ከቐምጦም ይሰርሕ ብዙሓት ሰራሕተኛታት ዝትካል መንእሰያት እዮም ንሕና እውን ብኣቶም እናተመርሕና ኢና ነቲ ትካል ክንድህስሶ ፈቲና ጽቡቕ ጣዕም ኣነ በቲ ተመረቕ ኩሉ ፍልጠት ብምስራሕ ብጣዕሚ ደሃክሰኒ እዚ ታሪኽ ኢና ንስል ደለና ታሪኽ ቀሊል ኣይኮነን ታሪኽ ክንብል ከለናስ ሓደ ዓንዲ ሕቖን ሓንቲ ሃገር ስራሕ ብጣዕሚ ናተገርም ከዓ ክትሰርሕ መዓልታዊ ብዙሕ ኢንፎርሜሽን ኢኻ ትረክብ ኣነስ ምክንያቱ ዝኩሉ ዘሎ ተሰኒዱ ነሎስ ንሕና ይነበርና ናብቲ ሽዑ ግዜ ሕጂ ከተንብቦ ክትሪኦ ከለኻ ግን ዋ ከምዚ ደ ነይሩ ድዩ ከምዚ ዘጋጢሙ ኢልካስ ነቲ ሂስትሪስ ሪሊቭ ትገብሮ ሜስካ ትነብሮ ነቲ ታሪኽ ማለት እዩ ኣብ ኤርትራ ኣብ ዝተፈላለየ እዋናት ሰነዳት ይፈርዩ እኳ እንተነበሩ ታሪኽን ባህልን ኤርትራ ንምዕቃብ ዘገልግል ሃገራዊ ኣርካይቭስ ይኹን ሃገራዊ ቤት መጻሕፍቲ ግን ኣይነበረን ኣብ ግዜ መግዛእቲ ኢትዮጵያ ድማ ብዝኸፍአ መልክዑ ታሪኽን መንነትን ኤርትራ ንምጥፋእ ብቋንቋታት ኤርትራ ዝተጻሕፉ መጽሓፍትን ጋዜጣታትን ብምንዳድ ንሕሉፍ ታሪኽ ኤርትራ ከም መወከሲ ከገልግል ዝኽእል ሰነዳት ገሊኡ ናብ ኢትዮጵያ ከም ዝግዕዝ ብምግባር ንዝተረፈ ድማ ፈቐድኡ ህንጻታት መንግስቲ ብምድርባይ ኣሰሩን ምጥፋእ ተሰሪሕሉ እዩ ኣብ 1979 ቀንዲ ቤት ጽሕፈቱ ኣብ ሮማ ዓዲ ጣልያን ብምግባር ፍትሓውነት ብረታዊ ቃልሲ ህዝቢ ኤርትራ ብምጉስጓስ ተቐባልነትን ምድንጋጽን ካብ ዓለም ንምርካብ ዝነጥፍ ዝነበረ ማእከል ምርምርን ሓበሬታን ኤርትራ ተልእኹኡ ስለ ዝዛዘመ ድሕሪ ናጽነት ስሙ ናብ ማእከል ምርምርን ስነዳን ብምቕያር ንምምስራት ሃገራዊ ቤተ መጻሕፍቲ ኤርትራ ክሰርሕ ጀሚሩ ይኹን እምበር ነዚ ዕላማ እዚ ብዙሕ ከይሰርሓሉ እቲ ኣብ ግዜ ብረታዊ ቃልሲ ይኹን ድሕሪ ናጽነት ከም ኣርካይቭስ ክፍሊ ዜናን ፕሮፓጋንዳን ኮይኑ ንጥፈታቱ ዘሰላስል ዝነበረ ኣሃዱ ኣብ 1994 ናብ ማእከል ምርምርን ስነዳን ብምጽምባር ኣብ ትሕቲ ሚኒስትር ዜና ክሳብ 1995 ንጥፈታቱ ቀጺሉ ድሕሪ 1995 ግን እቲ ከም ኣርካይቭስ ክፍሊ ዜናን ፕሮፓጋንዳን ኮይኑ ዝነጥፍ ዝነበረ ኣሃዱ ሙሉእ ብምሉእ ኩሉ ትሕዝቶ ሰነዳት ሒዙ ምስ ሰነዳት ክፍሊ ፖለቲካዊ ምንቕቓሕን ማእከል ምርምርን ሓበሬታን ኤርትራን ብምውሃድ ሃገራዊ ኣርካይቭስን ሃገራዊ ቤተ መጻሕፍትን ንምምስራት ዝኽእል ሰረት ንምንጻፍ ካብ ክፍሊ ዜና ተፈልዩ ኣብ ትሕቲ ህግደፍ ክፍሊ ምርምርን ስነዳን ኮይኑ ስርሑ የሰላስል ኣሎ ሰነድ ናብ ማእከል ምርምርን ስነዳን ብሰለስተ ኣገባባት ክመጽእ ይኽእል እቲ ልዕሊ 900 ብህያብ ዝተረፈ ፍሉይን በቐሊሉ ዘይርከብን ድማ
ብዕድጊ ከምኡውን ካብ መንግስታውያንን ዘይመንግስታውያንን ትካላትን ውልቀ ሰባትን ዝሰጋገርን እዩ እዚ ሰነዳት እዚ ናይ ምዕቃብ ሞያ ብዘይብሎም ሰባት ተታሒዙ ስለ ዝጸንሕ ጽፈት ዘለዎ ኣይኮነን ብዙሕ ኣገዳሲ ሓበሬታ ክህልዎ ስለ ዝኽእል ግን እንታይ ዓይነት ሰነድ እዩ ብዘየገድስ ብዝተፈላለየ ቋንቋታት ዝተጻሕፈ ኩሉ ናብቲ ማእከል ዝመጽእ ትሕዝቶ ተመዝጊቡ ይተሓዝ ምስ ተመዝገበ ድማ ይምመ እዚ ማለት ኣብ ናይ ነፍሲ ወከፍ ሰነድ ሙሉእ ሓበሬታን መንነትን ዘጠቓልል ዳታቤዝ ይኣቱ ማለት እዩ ድሕሪ ድማ ብቐሊሉ ክርከበሉ ዝኽእል መለለዪ ቁፅሪ ተገይሩሉ ኣብ መኽዘን ይቕመጥ ኣብዚ ምስ መፅእ ሕጂ ኣለዎ ናይ ነፍሲ ወከፍ ናቱ ዳታቤዝ ኣለዎ ዝተፈላለዩ ናቱ ትሕዝቶታት ኣለዎ ብነት ሕጂ ናይ ኤርትራ ኮሌክሽን ኣሎ ከምኡ ናይ ኢትዮጵያ ኣለዎ ንበዓልዋ ዋላ ፔሬድ ገለ ማለት ተፈላለዩ ብነት ኢታልያን ፔሬድ ፍሬንች ፔሬድ ገለ ናበልካ ኣስተካትዎ ሕጂ ነናቱ እንታሽምሉ ፔሬድካል ኣብነት ንጎይኑ ናቱ ዛት ኣለዎ ናይ ፎቶግራፍ ናቱ ዛት ኣለዎ ይኣቱ ካርቶግራፍ ኣለዎ ካልእ ኣሎ በቢ ዘለዎ ነናቱ ቅርፂ ዝውክል ናቱ ኣተሓሓዛ ኣለዎ ማለት እዩ ሕጂ ኣብዚ ምስ መፅእ ኣብቲ ናይ ኣኩዚሽን ዳታቤዝ ብከምዚ መልክዕ ይኣቱ ጀመራት መፅእ ትሕዝቶ ብምሉ ከም ኣታዊ ዝግበር ማለት እዩ ካብኡ ምስ ገይረ ናብቲ ሓደ ኣሃዝ ናይ ኣክሴሽን ወይ ናይ መያ ዝበሃል ናብኡ ይኸይድ ሕጂ ሓንቲ ሰነዳት ምስ መፅት ሙሉእ ሓበሬታ እታ ሰነዳት ሙሉእ ኣብቲ ዳታቤዝ ካብቲ ካብ ጸሓፊ ኣድዩ እቲ ኣሕታሚ ዝተሓትመትሉ ቦታ ዕለት ዘጠቓልል ብዙሕ ነገራት ኣለዎ ይኣቱ ማለት እዩ ኣብ መወዳእታኻ ከምዚ ናታ ኣይዲ ነምበር እዩ ማለት ሓደ መለለዪ ቁፅሪ ይወሃባ ሓደ ካብ ዓበይቲ ብድሆታት ምምእራር ሰነድ ብዙሓት ኣብ ኢድ ውልቀ ሰባት ይኾኑ ትካላት ዘለዎ ሰነዳት ፈቐድኡ ተደርብዮምን ክንክን ከይተገብረሎም ዝጸንሑ ምዃኖምን እዩ ገለ ሰነዳት ንሓዋሩ ንኸይርከቡ ፍጹም ዓንዮም እዮም ድሕሪ ናጽነት ብዙሕ ኣብ ሕማቕ ኩነታት ዝጸንሐ ሰነዳት ካብ ምጥፋእ ንኽድሕን ኣብ ሓደ መእከቢ ንኽቕመጥን መባእታዊ ምመያ ክግበረሉን ተጻዒሩ እዩ ክሳብ ሕጂ ዝተኣከበ ሰነዳት ኣዝዩ ብዙሕ እኳ እንተኾነ ገና ኣብ ኢድ ውልቀ ሰባት ዘሎ ናብ ማእከል ምርምርን ስነዳን ክርከብ ዝግብኦ ኣገዳሲ ሰነዳት ብዙሕ ክኸውን ከም ዝኽእል ግን ኣየጠራጥርን እቲ ድሮ ናብ ማእከል ምርምርን ስነዳን ህዝባዊ ግንባር ኣትዩ ዘሎ ሰነዳት ድማ ዝእምቶ እዚ እዩ ሓርበኛ ኣቦና ኣቶ ወልደኣብ ወልደ ማርያም ኣብ 1970 ብሬድዮ ደማስቆ ናብ ህዝቢ ኤርትራ ዘመሓላለፎ መልእኽቲ ሓደ ካብ ሰነዳት ዝማእከል እዩ ከምኡውን እቲ ካብ 1942 ጀሚሮ እንተተመርኩም ክትዕወት ኢኹም ዝብል ኣርእስቲ ኣብ ከታቲሎም ደጋጊሞም ኣብ ሰሜናዊ ጋዜጣ ፅሕልኩም ዝነበርኩ ኣንቀጻት ከም ትዝክርዎ ተኣምን እየ ቅድሚዝን ድሕሪዩን ምስ ዝነበረ ኩነታት ዝተኣሳሰር ሰነዳት እውን ኣዝዩ ብዙሕ እዩ እዚ ሰነዳት እዚ ናብቲ ምምስራት ጥሙር ስርዓት ሓበሬታ ዝብል ተልእኾ ማእከል ምርምርን ስነዳን ንኽበፅሕ ዘሓልፎ መስራሕት ግን ኣሎ كم زفلت حدا سند بقبو انت زي تمسرحي ومتقرقلتي أبرب حقو علاي كيدني سلازي كمرا ورقت كوين يسترف لازي كان لي سراح نايزي معكل ويقول هذا معكل نايزي تنفر حبريت بقبو تمسرحي ونهاب تتكمت مبصحي إذا تقبرك استفلالي سراحات حلف مالتي أب زماكل مرمز لو سندات كم بحريات نايتي سندات إنا إندكس ويكا حبريت عن الدالولو سيلي كابشن كدالولو أركايف مجلس خدالولو مصحف كاتالوج كجبر كخيرانلو نايدمس سند ناي فيديو كا سمعت حستو كدالولو كخيرانلو نابنت بكم بروفيسور ريتشارد جرينفيلدن بسوء عطو عند ميكائيل كحساين كالوت قدساتن استأكبه نماكل مرمرن سندان استركبه أقداس سندات اللو
እዚ ይኹን ካልእ ሰነዳት ብግቡእ ክውደብ ኣለዎ ናይ መግዛእቲ ጥልያን እንግሊዝ ፌደሬሽን መግዛእቲ ኢትዮጵያ ኮሙን ድሕሪ ናጽነት ብዝብል ሓፈሻዊ መፍለይ ዝጅምር ምውዳብ እዚ ትሕቶታት እዚ ብዝካል መጠን ዝዓመቐ ሓበሬታ እናተገብረሉ እዩ ዝስነድ ኣስታት 5,000 መጽሓፍቲ ካታሎግ ተገይሩሉ ተወዲኡሎ ጽማቕ ትሕዝቶ ልዕሊ 8,000 ድምፂ ተጻሒፉ እዩ ጋዜጣ ሓዳስ ኤርትራ ካብ ናይ 1991 ቀዳማይ ሕታም ጀሚርካ ክሳብ ሕጂ ዘሎ ሕታም ሙሉ ብሙሉ ኢንዴክስ ተገይሩሉ እዩ ኣብ ካርታን ፔሪዲካልስን እውን ጽቡቕ ተሰጊሙሎ ኣብ ሜዳ ዝሕተሙ ካብ ዝነበሩ መጽሔታት ህዝባዊ ግንባር ኢንዴክስ ተገይሩሎም ኣሎ ካልኦት ሰነዳት እውን ከከም ዓይነቶም ዘድሊ መግለጺታት ይግበረሎም ኣሎ እንታዩ ተጠቃማይ መጽዩ ጋዜጣ ሙሉእ ወይ መጽሔት ሙሉእ ኣይግጽም እዩ ታድደልያ ንኽረክብ ጀስት ኣብቲ ሰርች ሜተድ ንጥቀመሉ ኣብ ኣኸይዱ እንታያ ምን ሓንቲ ኣርእስቲ ብዛዕባ ዝኾነ ክትከውን ትኽእላ ንኣርእስቲ ሰርች ገብራ ማለት ሰርች ሜተድ ብፒዲኤፍ መልክዕ ንዳልወሉ ና ሰርች ምስ ገበራ ወይ ምስ ደልያ ኣብ ምንታይ ከም ደላ ትሕብራ ልክዕ ዕለታ ቅጽፍ ዝንብሎ ደለና ቅጽፍ ቮሊዩም ኢሹ ናምበር ፔጅ ናምበር ከይተረፈ ማለት ፔጅ ናምበር ከዓኒ ኣበይ እታ ኣርእስቲ እቲኣሲ ኣበይ ፔጅ ከም ዘሎ ይሕብሮ ማለት እዩ እጅቲ ኢንዴክስ ንብሎ ደለና መሃብ ሓበሬታ ተሓበሬታስ ነተሓበሬታ ናምቲ ሓበሬታ ይመርሓና ደሎ እጅ ኢንዴክሲን ብሓፂር ድሕሪ ሕፅር ድበለ ምርኣይ ወይ ምሕባር ኢልና ኢና ንገልጾ ሓበሬታ ከዓኒ ኣብቲ ውሽጢ ደሊና ደለና ሰነዳት ብሙሉ ይጽናሕና ሕጂ ሰነዳት ሒዝና ደለና ብጣዕሚ ብዙሕ ካብ መግዛእቲ ትሒዝካ ካብ ግዜ ጥለን ኣለና ሰነዳት ብዛዕባ ኤርትራ ዝገልጽ ነበረ ፔሪዲካልስ ብዛዕባ ኤርትራ ብሓፈሻ ኢና ንዛረብ ሰነዳት መጀመርታ ሰነድ ኣብ ዝምርምር ሰነዳ ደላ ናይ ፔሪዲካል ማለት እዩ ፔሪዲካልስ ወይ መጽሔታት ወይ ጋዜጣታት ንብሎ ዘለና 909 ኣቢሉ ተበገሰ ካብ መግዛእቲ ጥልያን ማለት እዩ ካብ መግዛእቲ ጥልያን ስጋብ ዝሕጅዋን በፂሕናዮ ዘለና ጋዜጣ ሓዳስ ኤርትራ ኩሉ ንስምዶ ክሊፒን ማለት ምቀዛ ሓደ ካብ ብግቡእ ክስነት ዘለዎ ትሕዝቶታት እዩ ካብ ናይ 1896 ጽሑፍ ጀሚሩ ኣብ ዝተፈላለየ ሃገራት ኣብ ዝተሓትመ መጽሔታትን ጋዜጣታትን ዝተረኽበ ሰነዳት ድማ ብግቡእ ጽማቕ ተጻሒፉሉ ይቕመጥ ኣብዚ ሕጂ ንሕና ናይ ክሊፒንግስ ዲፓርትመንት ነና ንበሃል ክሊፒንግስ ማለት ድማ ቁሩፅራፅ ናይ ዓምድታት ወይ ከዓ ጽሑፋት ናይ ጋዜጣ ዝእክብ ዲፓርትመንት ወይ ሴክሽን ማለት እዩ ከም ሳምፕል ከሪእኩም ቁሩፅራፅ ክንብል ከለና ከምዚ ማለት እዩ እዚ ሕጂ ካብ ጋዜጣ ተቐዲዱ ዝወፀ ማለት እዩ ነታ ተድሊካ ዓምዲ ወይ ከዓ ነታ ትግደሰላ ጽሕፍቲ ጥራይ ቆሪፅና ኢና ንእክብ ማለት እዩ ክሊፒንግስ ሕጂ ካብኡ ይወፅ ማለት እዩ ሕጂ መብዛሕትኡ ንሕና ንሰርሖ ስራሕ ድማ ናይ ኤርትራ ናይ ኢትዮጵያ ኣብዘን ሆርን ኦፍ ኣፍሪካ ቀርና ኣፍሪካ ዝርከቡ ሃገራት ንዕን ኢና ነጠቓልል ማለት እዩ ብዝያዳ ኸ ናይ ሃገርና ማለት እዩ ንግደሰሉ ማለት እዩ ሕጂ ኢና ንገብሮ ነቲ ተጠቃማይ ስኸመይ ገይሩ ብዝቐለለ ኢንፎርሜሽን ንረክብ ሓበሬታ ንሕና ሽዑ ጸሚቕና ኣብ ዳታቤዝ ነቐምጠሎ ማለት እዩ መፂኦም ሽዑ ክጥቀምዎ ንኽእሉ ንገብር ማለት እዩ እታ ዳታቤዝ እንታይ እንታይ ሓበሬታ ተእትውላ ዳታቤዝ ዳርጋ ጽማቕ እያ ኩላ እዚኣ ደላ ነንብባ መጀመርታ ነዚኣ ኩላ ነንብባ እንታይ እንታይ ትሕዝ ሽም ናይ ሰብ ድዩ ናይ ቦታ ክኸውን ይኽእል መን እዩ ጸሓፊኣ እንታይ ርእስታ መዓስ ዓመተ ምህረት ተጻሒፋ ኩሉ ብዝርዝር ኣብቲ ዳታቤዝ ምሽ ነእትወሎም ኢና ሽዑ ብዝኾነ
عمد مزيم صوتهم سيرش قبره خليه بتاثر زدليوا حبريتا دما نتي زليوم حبريتات ما خرخ بخلو ما سلازي سترجع تصميقنا هنا نتورات بتاثريس معناته بزحت مزيتات ما يدق معناته ذا جارديان نيويورك تايمز بزح هيرالد قال بزحت ينيران شو غزي اب شو غزي بزعبا ايرترا ايثيوبيا صحف نبرت صحفات كل اكيبو نوانا سدون يرو معناته سند بزح غزي بيد مس تناقف ناي مبلشاو تخلو نعبي زخيد اذن خيكون بتحاده تتقمت دما بقليلو كرخبو نخلو بتخالي زكايد نتفتات الله بقعتو استرغاغت صحفات سيلتات فيلمتاتن اسكان لا تغبره ناب ديجيتال يغير نسكان بزطع منقدس تفتح مصحف مصحف يكون كال سند سكان تغيرو ناب ديجيتال يغير تدلاديلو بسيباغو تسفيو جبر تغيرلو دما تطريزو بغبو يقمل انت عينت كافري خواسد ما عرف عندي اقداسنت قالو اتسند نغندي وان كاي خغالكل معناتو اف سوفت كوبي لغي سوفت كوبي وانا ايترفوني كدمساس يخد كغودلوني كتوسخون تخيل خاطي سوفت كوبي افتي هارد بهالغ ايتوسخ ايتقنس كان زلاتا سلازخونه اتخوها كبود دلاله يوسن معناتي قربت ديو سغا كنت تصنع نورمال تيلادي كساب كنت ويكا نورمال بالاكروم دينا فلالينا بتزحش استمرت بتيتو خوني استبعلت وستوسنا لاغيرنا ندالو لا معناتي كل جيت مزرعه كم زراني كتا تجميرا حساب تودا حساب ابتا مودات انا تتقامي تبصح مولا حبريتا ابزبان نيتا مصحف كم زراني هينها توزمك مصنا خل حال ملك يحس توزي خبز خوص خلغن ابز تسريحو نبعل حدا حدا نتواناري ولا نتزرك بكاري خطبه زيت تدل درجه الله منات سرحك اب قدمي حاصله تزارب ማለት ناي دمت سنداتون ناب ديجيتال مزقيري وحسنت بزلو منقدي كاب ولدو نا ولدو كسغاغر زخل ابريلن كاسيتن زصنح تحستات حبريتان نتصحفلو ناب ديجيتال يغير كاب قداميتي فنو جميركا اب غزي قالسي زنبره كله تحستو دمت حفاش ايرترا ابز مسرح زياتيو تغيريو بزيكا دمتي فيديوون قدامي ايد حبريتا مالت فيرست هاند انفورميشن زركبوليو ببغزيو زنبره تكنولوجي مس غزي كاب اغلغلوت يوصيو انجليز نطليان سعيرو نيرترا ابزا اتولو زتقاده فيديو كومون ناي ميدان كالن فيديوتات كساب حجي كنريون نزمت ولدوك سغاغرن تقينو مس حدش تكنولوجي اناتغوايخا سيلن دمصن معقاب اتي اماراص زيبلو انكو فتاحيو ماكل مرمرن سندان بحيال صعري كاب زعمو زلو سرحات دمايو اب فيديو تغير كحجي نيجي طليان
ቪዲዮታት ኣሎ ናይ ግዜ እንግሊዝ ኣሎ ናይ ፌደሬሽን ኣሎ ናይ ግዜ ሃይለ ስላሴ ኣሎ ናይ ሰውረኽ ኣሎ ናይ ገድሊ ናይ ድሕሪ ናጽነት እውን ኣሎ ብመጠኑ ማለት እዩ ሕጂ እቲ መብዛሕትኡ እቲ ሰነዳትና ምንጩ ካብ ዜና እዩ መብዛሕትኡ ካብ ዜና እዩ ምክንያቱ ናይ ሜዳ ስለዝኾነ ካልእ ኸዓኒ ካብ ደገ ኸዓኒ ሓፋሽ ውድባት ዝነበሩ ዝኣከብዎ ወላ ድሕሪ ናጽነት ኣኪቦም ነይሮም ደምፅዎ እዚ ኩሉ ንጥፈታት ናይ ኤርትራውያን ኣብ ደገ ማለት እዩ ናባና መፅእ ካልእ ኸዓኒ ሰነዳት ደርጊ ኣለና እዚ ኸዓኒ ኣብዚ ዝፀንሐ ማለት እዩ ምሳና ኣሎ ማለት እዩ ዲጂታይዝ ጌርና ሒዝና ያለና ማለት እዩ ብዲጂታል ቤት ኣቃም ነቲ ኣብ ውሽጢ ሃገርን ወፃእን ዝግበር ዝነበረ ኤርትራዊ ንጥፈታት ዝሓዘ ፎቶግራፋት ካፕሽን ማለት ሓፂር ሓበሬታ ኣብ ምግባር ግን ብዙሕ ይተርፍ ኣብዚ ድማ ናይ ብዙሓት ኣካላት ምትሕባር ይሕተት ነዚ ሃጓፍ ንምፍታሕ እውን ሓበሬታ ናይ ምእካብ ውዳበ ክካየድ ይስራሓሉ ኣሎ ሓደ ዝዓበየ ጻዕሪ ማእከል ምርምርን ስነዳን ህዝባዊ ግንባር ሰነዳት ኣብ ጥቕሚ ተመራመርቲ ከም ዝውዕል ምግባር እዩ ክሳብ ሕጂ ብብዝሒ ዝጥቀሙሉ ዘለዉ ገለ ተመራመርትን ተምሃሮ ኮሌጃትን ጥራይ እዮም ከም ኣብ ኩሉ ሃገራት ኩሉ ሰነድ ንኩሉ ሰብ ክወሃብ ይኽእል እዩ ማለት እኳ እንተዘይኮነ እቲ ዝበዝሐ ሰነዳት እዚ ማእከል ግን ካብ 16 ዓመት ንላዕሊ ንዝዕድሚ ሰብ ኩሉ ክፉት እዩ هو سند بحافش زي ناي تكالنا ما كان من السندان كم ناي أركايف تكال متن زي تنكافن سلزلوا كل جزء تي كمسؤول زلوا ويتي كجلجل زلوا سب مجمرة كابتكالو سابورت ليتر ويكادجف دبدبة مالنا خلالو مالتي تدبدبة أنت يخبر زلوا مالتي حادي تسب منيو أنت يخدر لي زلوا عمق زبالة هاتو حريتها مسابنا بمنتع عيد ملك عدلي وون عم نسي فوتوغراف ديلي وزلو ماب ديلي و بكلا عينت فورمات ديلي وزلو خاني زيادة عمق زلو أنت حبر خانة تي ريسيرش خبر كله زيادة حجزه نعنا ونبتي مسمى أنا تي حجزات نقول له خلنا خاني صوب زبالة خلنا اللاماني زيادة قطع في زلو أقل وقت خلنا بقول خال مالتي كابتكال زي يقولون تخوين خير تكال زي وول كثر سرش خبر سبونا له قدنا يكون كابتكال راح لنا كابتكال وين كابتكال خمسين كابتكال زي يقولون تحرقين لكن بولقو ناتقون زين نزلنا من في بعلو صحيفه شومو أدراشو تزدليه وزلا كريتيريا تصحف مالتي أولس برهانة أبال وتهدروا هندسايو وتهدروا هندسا بمنصر صلاي انتهي مسلو سندات صلاي نفتشه حبريتا زي كبزلوين وتحدث سندات تقوين صحوفي بزخانة بزع عمي حجنا كايدو دلنا مرمر كري أقوله الناس بإرتران سواء دوكون ونموت سمارة مرس من أسيا أبو بوتاكم مخانت لا يخبر ذلك قداس ناس مع حزنات كلا يدي يقولي السكال زي كابدلو مع بيلو زايدة وحس كوينو خلص الدلوي مغنيات التاريخ نحن موقفو صلاي أبزي تتحيز دولو سندات من مخاننا هز بيرفرا بحفشو مرحنا تبقى قنبا هذا عادي إذا صدولي باولس قبر مرامون أبزوانزي تاريخ انصا أب جزي قالسي زتصنع زلوي أقدمو بزعبا مدمساس وقاو إز مصنعتاو صحف زدالوي أما أكل مرمرن سندان بزوحا قداسي مستراو سندات صلاي كم زرخب دما يقلص تناي وقاو كسرحا خلوخو أبزي بزح سندات رخيم بزعبا وقاو بزعبا بحفشو بزعبا بريتاو قالس حزب إرترا ختزارب متحركون كادما ملؤ خون زخيل السندات زيناي كزي
ናይ ግዜ ደርግ በሎ ናይ ግዜ ሃይለ ስላሴ በሎ ብምልኡ ኣብዚ ኣሎ ብምልኡ ብፅቡቅ ተታሒዙ ከዓ ኣሎ እጂ ንዕኡ ተጠቂመሉ ኣዝዩ ሓጋዚ ድማ ነይሩ ብጣዕሚ ሓጋዚ ኣብ ማእከል ምርምርን ስነዳን ካብ ዘሎ ብዙሕ ትሕዝቶታት ብፍሉይ ዝጥመት ሰነዳት ገዛእቲ ሓይልታት ኢትዮጵያ እዩ ካብ ዝደቐቐ ጸብጻብ ክሳብ ጥብቂ ሚስጥር ዝተባህለ ትሕዝቶታት ይርከብ ምናልባት እታ ናይ መወዳእታት ጽሕፍቲ ኣዛዚ ኣብ ኤርትራ ዝነበረ ካልኣይ ኣቤታዊ ሰራዊት ዝነበረ ሜጀር ጀነራል ሁሴን እውን ኣብ ማእከል ምርምርን ስነዳን ህዝባዊ ግንባር ተዓቂባ ኣላ ካልእ ንዝተፈላለዩ ጉዳያት ዝምልከት ሰነዳት ጸላኢ ንመጻኢ ጸሓፍቲ ታሪኽ ብዝምቻ ኣገባብ ተሰኒዶም ንኽተሓዙ ዝካየድ ጻዕሪ ውፅኢት እናተረኽቦ ይኸይድ ኣሎ ሕጂ እቲ ሰነዳት መወቀላውነቱ ከይጥፍአ ከም ዘለዎ ኣብ ፋይላት ከም ዝኣቱ ተገይሩ ፀኒሑ ኣብ ውሑስ ፋይል ማለት እዩ ኣሲድ ፍሪ ቦክስ ፋይል አሎ ገሊኡ ኻኒ ፋይል ክንሱ በገባብ ማለት እዩ ብግቡእ ከም ተሓሳሓፋ ከይበለ ማለት እዩ ኣሲድ ፍሪ ሆይ ከመይ ኣሲድ ፍሪ ሕጂ ቦክስ አሎ ኣሲድ ፍሪ ዝኾነ ባልዕሲ ኣይቀርቦን ማለት እዩ ይከላኸል ሕጂ እቲ ባልዕ ካሕልፎ ኣይክእልኒ ማለት እዩ ብመሰረቱ ትገዛውን ንኸምኡ ውሑስ ዝኾነ መገዲ እዩ ተዳልዩ ኣቀማምጡ ሸልፍታት እውን ንኸምኡ ተባሂሉ ዘቢሉ ማለት ተዳልዩ ሕጂ ኣብዚ ሰነዳት ናይ ደርጊ ወይ ሰነዳት ናይ ጸላኢ ሓደ ወታደራዊ ጣሽሙ ኣፍልጦ ዘሎ ክሓልፎ የድሊ ሕጂ በዚ መሰረት ኣባላት ምክልኻል ኣብዚ መፅኦም በቲ እሳቶም ሪሰርች ገብሩ ይጥቀሙ በቲ ከዓ ንዓነትነት ንኻኒ ይፀፍዎ ብከምዚ መገዲ ሕጂ ይሰርሕሎ ማለት እዩ ይፈላለዩ ልፍትሹ ትሕዝቱ ካርታ ኣሎ ናይ ሩስያውያን ዝዳለዎ ካርታ ኣብዚ ኤርትራ ነይሮም እንዲኦም ምስ ደርጊ ኮይኖም ሓገዝ ዝገብሩ ነይሮም ሕጂ እሶም ዝገብሮ ሒዞሞ ዝነበሩ ካርታ ኣብዚ ኣሎ ናይ ካርታ ክኢለታት ስለ ዘለዉ ከዓ ናትና እዞም ሪሰርቸርስ ዝበሉ ከዓ እንተወይ እሳቶም ይብልዎ ማለት እዩ ካርታ የንብብዎ ትሕዝቱ እንታይ ይብል ነይሩ እንታይ ክንጠቀም ንኽእል ብሕጂ እንተጠቀምቲ እንታይ ክጠቀም ንኽእል ኩሉ ሽዑ መግለፂታት ተዳልውሉ ማለት እዩ ከመይ ይርአና ነይሩ ኢንፋክት ናይ ብሓቂ ክትመኒና ነርና እንታይ ትመስል ነርና ክንፈልጥ ዝኽኣልኩ ኣነ ሕጂ ኣብዚ ሰነዳት ምስ ረኸብክዎ ምስ ረኣኽዎ ምስ ሰበርኩ እዩ ብዙሕ ሰነዳት ክለ 400 ዝኾኑ ሰነዳት ሪአ ኣለኹ ነታ ድምሳስ ውቃው ክፅሕፋ ከለኹ ሕጂ ገርመካ እዩ ናይ ብሓቂ መን ኢና ነርና ከመይ ይርአና ነይሩ ገለ መለ ኣብዚ ኢኻ ትረኽቦ ሰነዳት ዘድልዮም ክንክን እንተዘይተገይሩሎም ከም ዝበላሽው ዘየማት እዩ ኣብ ምቹው ቦታ ክቕመጡ ብሓደጋታት ከይጠፉ ቅድመ ምድላዋት ክግበረሎም ክትፃዕረሉ ዘለዎ እዩ ተቐሊኒ ስራሕ ድማ ሓደ እቲ ዲሚዲፋየር ቦስታር ማለት እዩ ዲሚዲፋየር እቲ ጠሊ ዘለዎ ቦታታት እንዳዞርካ ምክትታል ማለት እዩ እቲ ዲሚዲፋየር ጠሊ ዘለዎ ቦታታት ኣለሊኻ እታ ዲሚዲፋየር ሜሽን ኣውት ተኽላ መግቡሃ እቲ ኣብኡ ዘሎ ማይ ነቲ ኣብኡ ኤርያ ዝርከብ ትሕዝቶ ናይ ማይ ሲሒባ ትእክቦ እጂ ነቲ ብምንዝሩ ማለት እዩ ነቲ ሰነዳት ካብ ሓደጋ ንከላኸለሉ ኣለና ማለት እዩ ንመጻኢ ተጠቀምቲ ኣብ ክንዲ በኣካል ናብ ማእከል ምርምርን ስነዳን እናኸወዱ ሰነዳት ክፍትሹ ግዜን ጉልበትን ዘጥፉ ዌብሳይት ብምኽፋት በቐሊሉ ዝደልይዎ ከም ዝረኽቡ ንምግባር ዝካየድ ጻዕሪ ፍርቂ ጉዕዞ ተዓሚሙሎ
زدل رقاحيتات عماليو زمتص سب بت تكال نستدالو قطعي مس ملأ تحسቶ ሰነድ ኣብ ዳታቤዝ ይድለየሉ ካብኡ ንዝተረኸበ ሓበሬታ ብምኽታል ድማ እታ ቀንዲ ሰነድ ካብ ተቐሚጣትሉ ዘላ ቦታ ተመዚዛ ትወሃቦም ኩሉ ሰነዳት ብግቡእ ክዕቀብ ተጻዒሩሉ ስለ ዘሎ ድማ መስራሕ ኣገልግሎት ተጠቀምቲ ዝተሓላለኸ ይኮነን ለዚ እቲ ንገብሮ ጻዕሪ ቀንዲ ተመራማሪና ወይ ከዓ እቲ ኣብዚ ማእከል ነዚ ዝሓትት ተጠቃማይ እንታይ ሕቶ ይሓትት ንዝብል ሕቶ ኢና ክንምልስ ንፍትን ሓደ ብቦታ ስም ክሓተና ክእል ኢና ንሓስብ ካልኣይ ብስም ሰብ ክሓተና ክእል ኢና ንሓስብ ሳልሳይ ብትካል ክሓተና ክእል ኢና ንሓስብ ራብዓይ ድማ ብሳብጀክት ወይ ከዓ ብትሕዝቶ ክሓተና ክእል ኢና ንሓስብ በዚ መሰረት ነዚአን ኣርባዕተ ሕቶታት ንምልስ ካብኡ ሓሊፍና ዕለት ንገብረሉ ዕለት ክሓተካ ስለ ዝኽእል ጂኦግራፊያዊ ፍጻመ ናይቲ ቦታ ኣበይ ተፈጺሙ ንዝብል ብግቡእ ንምልስ ኣብቲ ኣርካይቭ ዳታቤዝ እንታይ ደልይዋ ዘሎ ንኣብነት ወዲ ሓደራ ደልየንተ ኢላ ኢሉኳ ወዲ ሓደራ ትብል በርእስቲ ክደልያ ትኽእልኻ ብሳብጀክት ክደልያ ትኽእልኻ በቲ ዴታ በቲ ዝፈለጣ ንሱ ዝያዳ ሓበሬታ ዝሃበካ ባጌርካ ሰርች ትብላ ማለት እዩ ስለዚ ሰርች ክትብል ከለኻ ዝያዳ ሕጂ ዘም ተጠቀምቲ እንታይ ርኢ ማለት እዩ ንዓዓ እንተረኺቦማ ካልእ ካብ ምስኡ ተመሳሳሊ ስለ ዝመፅኣሎም እዚኣውን እንዳበሉውን ዝያዳ ንዖም ሓገዝ ክኾኖም እዩ ማለት እዩ ስለዚ ንኽንረኽቦስ ብዙሕ ዘፀግም ነገራት ኣይኮነን ዳታ ናውን ዳርጋ ተቆፃፂርና ስለ ዝኾነ ኣብ ዌል ኢንደክስድ ኮይኑ ስለ ዘሎ ንኽንረኽቦስ ኣሸጋሪ ይኮነን ማለት እዩ ካብ 1869 ክሳብ 1941 ብዛዕባ ኤርትራ ኣብ ውሽጥን ወፃእን ዝተሓተመ ጽሑፋት ስካን ተገይሩ ካታሎግ ተገይሩሉ ንተጠቀምቱ ድሉ ኣሎ ካብ 1942 ክሳብ 1962 ዝተጻሕፈ ድማ ስካን ይግበር ኣሎ እዚ ምስ ዩኒቨርሲቲ ፓቪያ ናይ ዓዲ ጣልያን ብምትሕባር ዝካየድ ስራሕ እዩ ኤርትራ ድማ ኣብ ኣፍሪካ ብኸምዚ ኣገባብ ናይ ሕትመት ውርሻ ንምዕቃብ ዝሰርሐት እንኳ ሃገር እያ ማእከል ምርምርን ስነዳን ካብ 1999 ኣባል ኢንተርናሽናል ካውንስል ኦን ኣርካይቭስ ክኾን እንከሎ ምስ ዩኒቨርሲቲ ናፖሊ ዲ ኦሬንታሌ ናይ ዓዲ ጣልያን ከምኡውን ዩኒቨርሲቲ ሃምቡርግ ናይ ጀርመን ናይ መጽናዕትን ሞያዊ ምትሕግጋዝን ስምምዕ ኣለዎ ማእከል ምርምርን ስነዳን ኣብዚ እዋን እዚ ዕላምኡ ንምዕዋት ብዝገብሮ ጻዕሪ ሙሉእ ንሙሉእ ሃገራዊ ኣርካይቭስን ቤተ መጻሕፍትን ንምምስራት ዘድሊ ብቕዓትን ተመክሮን ብምውናን ድልዱል ሰረት ብምንጻፍ ብብዙሓት ምዕራባውያንን ሃገራት ኣፍሪካን ኣድናቖት ኣትሪፉን ከም ኣብነት ክጥቀስ ዝኽእል ትካል ክኸውን በቂዕና ኣሎ ተሪፍዎ ዘሎ ጉዕዞ ንምዕዋት ድማ ብዓለማዊ መለክዒታት እናተመርሐ ይነጥፍ ኣሎ